ሰላም ሰላም ብሩኻት ኣሕዋተይን ኣሓተይን ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ኣርእስትና ናይ ሎሚ ናይ እቲ ብጎይታ ዝደሓነ ሰብ ምልክታት እንታይ እዮም? ድሒነ ናይ ዝብል ሰብ ምልክቱ እንታይ እዩ? ንጎይታ የሱስ ብምሉእ ልበይ ከም ናይ ግሊ መድሓኒየይ ተቐቢለዮ፣ ድሒነ እየ ናይ ዝብል ሰብ ምልክታት ሲ እንታይ እዮም? መንፈሳዊ ምልክታት ኣለዉ እዮም። ብዛዕባ እዚ እስከ ክንርኢ ኢና። ምድሓንና ብትኽክል ካብ እግዚኣብሔር ምዃኑን ዘይምዃኑን እንፍትሸሉ ሓደ ሽዱሽተ ነጥቢ ከቕርብ እየ እሞ፣ እግዚኣብሔር ክምህረናን ብዛዕባ ምድሓንና ድማ ዘለና ኣመለኻኽታ ጥዑይ ድዩ ኣይጥዑይን ክንፈልጥን ክንመሃር ኢና። ስለዚ እግዚኣብሔር ክዛረበና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብጎይታናን ብመድሓኒናን ብየሱስ ክርስቶስ ስም ኩሉ ክብሪ ንዓኻ ክኸውን እጽሊ ኣለኹ። እግዚኣብሔር ኣምላኽ፣ በዛ ሰዓት እዚኣ ካብ ቅዱስ ቃልካ ተማሂርና፣ በቲ ቅዱስ ቃልካ ንርእስና ለኪዕና፣ ኣካይዳና ብትኽክል ምሳኻ ደሓን ኣሎ ድዩ የለን ክንፈልጥ ሲ፣ ሎሚ ብቓልካ ክትመዝነና፣ ብቓልካ ክትፍትሸና፣ ብቓልካ ድማ ክትምህረና፣ ንነፍሲ ወከፍና ድማ ናይ ኣካይዳና ለውጢ ብትኽክል ተረኺቡን ኣይተረኽበን መርሚርና ንዝሓሸ ህይወት፣ ንዝበለጸ ናብራ፣ ንዓኻ ድማ ኣብ መወዳእትኡ ባህ ንምባል ኮይኑ ክርከብ፣ በዚ ነገር እዚ ሎሚ ንልብና ክትዛረቦ እጽሊ ኣለኹ። ስለ ትሰምዓናን ስለ ትምህረናን ድማ የመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። መቸም መጽሓፍ ቅዱስ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን ኢሉ ኣሎ። ኣብ ሮሜ ምዕራፍ 10 ካብ ፍቕዲ 6 ክሳብ 13 ዘሎ እንድሕር ርኢናዮ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን። ብልቡ ክኣምን ድማ ወንጌል ክሰምዕ ኣለዎ፣ ቃል እምነት ክሰምዕ ኣለዎ። ነቲ ዝሰምዖ ቃል ኣብ ልቡ ኣሚኑ ተቐቢሉ፣ እወ ንሱ እዩ ኢሉ ብኣፉ እንተ ደኣ ተኣሚኑ ድሒኑ ይብል መጽሓፍ ቅዱስ። ግን ኩሉ ከምዚ ዝገበረ፣ እቲ ዝገበሮ ተኣምኖ ሓቅነት ኣለዎ ድዩ የብሉን? መጽሓፍ ቅዱስ ይፍትሽ እዩ፣ ይምርምር እዩ። እዚ ዝብለኩም ዘለኹ ኣብ ሮሜ 10ይ ምዕራፍ ተጻሒፉ ዘሎ እዩ። ኣብ ሮሜ 10ይ ምዕራፍ ሰብ ከመይ ኢሉ ከም ዝድሕን፣ እቲ ብግብሪ ዝነበረ ብእምነት ከም ዝኾነ ከብርህ ከሎ ናይ ሮሜ ጸሓፋይ ማለት ጳውሎስ ከምዚ ኢሉ ኣሎ። እቲ ካብ እምነት ዝመጽእ ጽድቂ ኢሉ ካብ ቁጽሪ 6 ግና ከምዚ ይብል፣ ብልብኻ መን ናብ ሰማይ ክድይብ እዩ ኣይትበል። እዚ ማለት ንክርስቶስ ከውርዶ፣ ወይስ ናብ መዓሙቕሲ መን ክወርድ እዩ? እዚ ማለት ንክርስቶስ ካብ ምዉታት ከውጽኦ። እንታይ ደኣ ይብል? እቲ ቃል ኣብ ኣፍካን ኣብ ልብኻን ጥቓኻ እዩ። እዚ ማለት እቲ ንሕና እንሰብኮ ቃል እምነት እዩ ኢሉ። ቀደም ክርስቶስ ብስጋ ኣብ ምድሪ እስራኤል ተመላሊሱ እዩ። ኣበይ ክረኽቦ እየ ንክርስቶስ ክንብል ኣየድልየናን እዩ። እቲ ዝተነግረልና ብመንፈስ ቅዱስ ዝተላእከ ቃል ናይ ወንጌል በቶም ኣገልገልቱ ናባና ምስ መጸ፣ መን እዩ ከምጽኣለይ ክንብል ኣይግብኣናን እዩ። ድሮ መጺኡና ኣሎ፣ ድሮ ይንገረና ኣሎ። ስለዚ ብምስማዕ ኢና እንኣምን፣ ኣሚንና ድማ እንድሕን። ምኽንያቱ ኣብ ምዕራፍ 10 ፍቕዲ 17 እንታይ ኢሉ? ኣብ 17፣ እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቃል ክርስቶስ እዩ። ቃል ክርስቶስ ይነግሩና፣ ንሰምዕ። ብምሉእ ልብና እንተ ደኣ ተቐቢልናዮ ንኣምኖ። እምነት ምስ ልቢ እተተሓሓዘ እዩ። ምስ ምርዳእ፣ ምስ ሓንጎል፣ ምስ ፍልጠት ኣይኮነን፣ ምስ ርትዒ እተተሓሓዘ እዩ። ብኡ ተረቲዕና እምበኣር ብኣፍና ድማ እወ ንሱ እዩ ኣሜን ንብል ማለት እዩ። እምበኣር እንታይ ደኣ ይብል? እቲ ቃል ኣብ ኣፍካን ልብኻን ኣዝዩ ጥቓኻ እዩ ይብል ኣብ ዘዳግም ምዕራፍ 30 ቁፅሪ 14 ክሳዕ 15 ዘሎ። ኣብ ኣፍካን ኣብ ልብኻን ጥቓኻ እዩ። እዚ ማለት እቲ ንሕና ንሰብኮ ቃል እምነት ኢሉ ጳውሎስ ብእምነት ይሰብኮም ነቶም ሰባት፣ እቶም ዝሰምዑ ድማ ብምሉእ ልቦም እንተ ደኣ ተቐቢሎሞ ብኣፎም ይእመኑ ማለት እዩ። ስለዚ ኣስማዕ ኣሎ፣ ተቐባሊ ኣማኒ ኣሎ፣ እቲ ዝኣመነ ድማ ክእመን ኣለዎ ማለት እዩ። እቲ ጽሑፍ ኢሉ ብኡ ዝኣምን ዘበለ ኣይሓፍርን ይብል እሞ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተ ነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተ ኣመንካስ ክትድሕን ኢኻ ኢሉ። ብዛዕባ ሞቱን ብዛዕባ ትንሳኤኡን ስለ ሓጢኣትና ሞይቱ ስለ ጽድቅና ከም ተስአ ምስ ተነግረና ብኡ እንተ ኣሚንና ንድሕን። ስለዚ ኣርባዕተ ወንጌላት ኣነ ንስኻትኩምን ክርስቶስ ስሌና ኣብዛ ምድሪ እዚኣ ስጋ ለቢሱ ከም ዝመፀን ከም ተሰቕለን ከም ዝሞተን ስለ ጽድቅና ድማ ከም ተንስአን ኣብ የማን ግርማ ተቐሚጡ ድማ መንፈስ ቅዱስ ልኢኹ ንምድሓና ዝኸውን መልእኽቲ ከም ዝሰደደ ንፈልጥ ኢና። እሞ እቲ ድሒነ ዝብል ብኣርባዕተ ወንጌላት ወይ ብወንጌላውያን ቃል ሰሚዑ ዝኣመነ እሞ ዝደሓነሲ ምልክት ክህልዎ ኣብ ህይወቱ ናይ ግዲ እዩ። ስለዚኦም መልእኽታት ዝፀሓፉ ወንጌል ዮሃንስ ተፃሒፉ ኣሎ፣ ብኡ ክንድሕን። መልእኽታት ዮሃንስ ግን ብትኽክል እቲ ዝኣመናያሲ ናይ ብሓቂ ለውጢ ምፂልና ድዩ ኣየምፃልናን? በዚ ምኽንያት እዚኡ መልእኽቲ ዮሃንስ ድማ ተፃሒፉ። ኣብ ብርሃን ኣለኹ ዝብል ኣብ ጸልማት ዝመላለስ ተኾይኑ ይሕሱ ኣሎ እዩ። ስለዚ መለክዒ ገይሩ ኣሎ መልእኽታት ናይ ዮሃንስ። እምበኣር ሓደ ሰብሲ ብጎይታ የሱስ ክርስቶስ ኣሚነ ድሒነ እየ ዝብል እንተ ደኣ ኮይኑስ መንፈሳዊ ምልክታት ኣለዎ እዩ። ካብቲ ሓደ ቀዳማይ ምልክት እንታይ እዩ? ንስሓ እዩ። ንስሓ እዩ። እግዚኣብሔር ተመስገነ ይኹን። ንስሓ ማለት በደልካ ክፍለጠካ ከሎ ንኣምላኽ ከም ዝበደልካ እዩ። ሕጊ ኣምላኽ ጥሒስካ ከም ዝኸድካ፣ ብኣኻ ኣምላኽ ከም ዝሓዘነ፣ ከም ዝጓሃየ፣ እቲ ብመንገድኻ ክትከዶ ዝጸናሕካ መንገዲ ሞት ከም ዝኾነ ፈሊጥካሲ ብንስሓ ኣብ ቅድሚ ኣምላኽ ትርታዕ። ምስ ተረታዕካ ግን ብምሉእ ልብኻ ተነሲሕካ ናብ ኣምላኽ ትምለስ። ነታ ክትከዶ ዝጸናሕካ መንገዲ ደርቢኻ ናብ ኣምላኽ ምምላስካ ብንስሓ ተርኢ። ስለዚ ናይ ምንሳሕካን ናይ ምምላስካን ድማ ኣብ ኣካይዳኻ፣ ኣብ ኣመለኻኽታኻ፣ ኣብ ህይወትካ ብምሉኡ ለውጢ ክረአ ኣለዎ። ኣብ ኣካይዳናን ኣብ ኣዘራርባናን ለውጢ እንተዘየልዩ ብሓቂ ዶ ተነሲሕና ኢና? ብሓቂ ዶ ናብ ኣምላኽ ተመሊስና ኢና? እንተ ደኣ ተነሲሕና ድማ ንኽንኣምን ጸገም ዘይብልና ኢና ንኸውን። ድሕሪ ንስሓ እዩ እምነት ተሰሪዑ ዘሎ። ንምእማን ዝኸብደና እንተ ደኣ ኮይኑ ንስሓና ጥዑይ ስለ ዘይኮነ ጥራይ እዩ። እምበኣር መጀመርያ ሕጊ እግዚኣብሔር ፍጹም እዩ እሞ ንነፍሲ ይመልሳ ኢሉ። በቲ ፍጹም ዝኾነ ሕጊ እግዚኣብሔር ንርእስኻ ኣየናይ ከም ዘፍረስካ፣ ኣየናይ ከም ጠሓስካ በቲ ቃል ምስ ተነግረካ፣ ኣነ ደኣ እሞ በደለኛ እንዴ? ኣነ ደኣ እሞ ሓጢኣተኛ እንዴ? ኣነ ደኣ እሞ ንእግዚኣብሔር ሓዚነ እንዴ? ኢሉ ብጓሂ፣ ብሓዘን፣ ብጣዕሳ ናብ እግዚኣብሔር ይምለስ። ንኣምላኽ ይበዲል እሞ ጉዳዩ ምስ ኣምላኽ እዩ ዝገብር፣ ምስ ሰብ ኣይኮነን። እምበኣር ንሓጢኣትን ንበደልን ኣምላኽ ከም ዝርእዮ ጌርካ ክትርኢ እንተ ደኣ ጀሚርካ ኣመለኻኽታኻ ተለዊጡ ኣሎ ማለት እዩ። ኣብ ዓለም ከለና ሓጢኣት ምስቶም ሓጢኣት ዝገብሩ ኣብ ዙርያና ዘለው ንሓድሕድና ስለ እንገብሮ እቲ ሓደ ነቲ ሓደ ኣይረትዖን እዩ። ሓጢኣት ከዓ ቀለብና ኮይኑ ንመላለስ ነርና ክንከውን ንኽእል ኢና። ግን ናብ እግዚኣብሔር ምስ ተመለስና እቲ እግዚኣብሔር ኣብ ሓጢኣት ዘለዎ ኣመለኻኽታ ኣብ ሓሳብና ይስቆር። ብሓሳብና ሽዑ ንሓጢኣት ዘለና ኣመለኻኽታ እግዚኣብሔር ከም ዝጉህየሉ፣ ከም ዝሓዝነሉ ተረዲኡና ብምሉእ ልብና ናብ ኣምላኽ ብንስሓ ንምለስ። እግዚኣብሔር ንሃዋርያት ንስሓ ክሰብኩ እዩ ልኢኽዎም። ሰብ ክኣምን ኣይኮነን ልኢኽዎም። ኪዱ ንስሓ ስበኹ ኢልዎም። ዮሃንስ መጥምቕ ንስሓ ሰቢኹ፣ የሱስ ክርስቶስ ንስሓ ሰቢኹ። ናይ ቀደም ነቢያት ኣብ ብሉይ ኪዳን ዘለዉ ሰብ ክንሳሕ ይሰብኩ ነይሮም። ሃዋርያት ድማ ብምልኦም ንስሓ እዮም ሰቢኾም። ሃዋርያ ጳውሎስ ንርእሱ ከይተረፈ ቅድም ሰብ ክንሳሕ እዩ ሰቢኹ። ኣምላኽ ክልእኮም ከሎ ክንሳሕ ሰብ እዩ ልኢኽዎም። ምኽንያቱ ቅድም ንኣምላኽ በዲልና ኢና እሞ ናብ ኣምላኽ ብንስሓ ንምለስ፣ ብየሱስ ክርስቶስ ከዓ ንኣምን። ሽዑ መንፈስ ቅዱስ ድማ ኣብ ውሽጥና ኣትዩ ረቲዑ ብመንገዱ ክንመላለስ ይገብረና። ናብ ኣቦ ንምለስ፣ ብወዱ ንኣምን፣ ብመንፈስ ቅዱስ ከዓ ንመላለስ። ናብ ኣቦ ብንስሓ ንምለስ፣ ብወዱ ብየሱስ ክርስቶስ ንኣምን፣ ብመንፈስ ቅዱስ ከዓ ኣብዛ ምድሪ እዚኣ ንኣምላኽ ባህ ብዘብል ብሓዳስ ህይወት ንመላለስ። ስለዚ ናይ ኣቦን ናይ ወድን ናይ መንፈስ ቅዱስን ተግባር ኣብ ህይወትና ይረአ ማለት እዩ። እግዚኣብሔር ተመስገን ይኹን። ኣብ ሉቃስ 24 ንስሓ እዩ ሰቢኹ ጎይታ። ክንስሑ። ሉቃስ 24 እንድሕር ርኢና ሰብ ክንስሑ እዩ ጎይታ ልኢኽዎም። ሃዋርያ ጳውሎስ ከ ሰብ ክንስሑ እዩ ሰቢኹ። ኣብ ሉቃስ 24 ፍቕዲ 46 ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸዓ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም ኢልዎ። ንስሓ ሽዑ እንተ ደኣ ኣሚንካ ብደም የሱስ ክርስቶስ ሕድገት ሓጢኣት፣ ብየሱስ ተኣምን ማለት እዩ። ብንስሓ ናብ ኣምላኽ ትምለስ። እግዚኣብሔር ብርሃን እዩ እሞ ኣብኡ ጸልማት የለን። ስለዚ ኣብ ህይወትካ ወንጌል ብርሃን ምስ ረኣኻ ጸልማት ኣብ ህይወትካ ከም ዘሎ ትርኢ፣ ግብሪ ጸልማት ከም ዝገበርካ ትፈልጥ፣ ኣብ ትሕቲ ስልጣን ጸልማት ከም ዘለኻ ይርድኣካ። ስለዚ ካብ ስልጣን ጸልማት ናብ መንግስቲ ፍቁር ወዱ ክሳገር እንተ ደኣ ኮይንካ፣ ክትሳገር እንተ ደኣ ኮይንካ ብንስሓ እዩ። ንስሓ ዘይቅድም እንተ ደኣ ኮይኑ ለውጢ ዘይብልካ ትነብር። እንታይ ኮይነ ደኣ እየ እምነት ዘይብለይ? ዘይብልካ ዘሎ ረስሓትካ ስለ ዘይተኣልየ። ብደም ክርስቶስ ሕድገት ሓጢኣት ዘይረኸበ ሰብ ክኣምን ይጽግሞ። ስለዚ ቀዳማይ እምበኣር ንስሓ እዩ። ፍረ ንስሓ ዘይብሉ እንተ ደኣ ኮይኑ ሰብ ለውጢ የብሉን። ስለዚ ድሕሪ ንስሓ ኸ እንታይ ይመጽእ እንተ ኢልና እምነት እዩ ዝመጽእ። ኣብ ግብሪ ሃዋርያት ተነስሑ ኢልዎም ነቶም 3,000 ሰብ ወንጌል ምስ ሰበኸሎም ዝኣመኑ፣ ሽዑ እዚ ምስ ሰምዑ ልቦም ተወግአ ይብል ኣብ ካልኣይ ምዕራፍ ግብሪ ሃዋርያት 37። ንጴጥሮስን ነቶም ካልኦት ሃዋርያትን ኣቱም ኣሕዋትና እንታይ ንግበር በልዎም። ጴጥሮስ ከዓ እቲ ተስፋ ንዓኻትኩምን ደቅኹምን ነቶም ኣብ ርሑቕ ዘለውን እዩ እሞ እግዚኣብሔር ኣምላኽና ንጽውዖም ዘበሉ ኩሎም እዩ እሞ ተነስሑ፣ ነፍሲ ወከፍ ከዓ ንሕድገት ሓጢኣት ብስም የሱስ ክርስቶስ ይጠመቕ፣ መንፈስ ቅዱስ ድማ ክትቅበሉ ኢኹም ኢሉ። ተነስሑ፣ ንስሓ። ኣብ ሳልሳይ ምዕራፍ ከ ቁጽሪ 17፣ ሕጂ ድማ ኣሕዋተይ ከምቶም መኳንንትኹም ነዚ ንክርስቶስ ክሰቕሉ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ ሓሳረ መከራ ክጸግብ ኣምላኽ ቅድም ብኣፍ ኩሎም ነቢያት ተዛሪቡ እዩ፣ ንዕኡ ከዓ ፈጺምዎ። እምበኣርከ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክሰደልኩምሲ ተነስሑን ተመለሱ። ዝተነስሐ ይምለስ፣ ሙሉእ ብሙሉእ ይምለስ። ክልተ እግሪ ኣብ ክልተ ቦታ ኣይሕንክስን። ሓንሳብ ኣብ ዓለም ሓንሳብ ኣብ ኣምላኽ ኣይከይድን። ብፍጹም ልቡ ዝተነስሐ ሰብ ናብ ኣምላኽ እዩ ዝጽጋዕ። እግዚኣብሔር ተመስገነ። ኣብ ግብሪ ሃዋርያት ንስሓ ስበኹ ኢሉና ኢሉ ሃዋርያ ጳውሎስ ተዛሪቡ ኣሎ። ኣብ 17 ቁጽሪ 30፣ 31 ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ። ኩሉ ሰብ ክንስሕ ኣሎ። ብጽድቂ ክፈርድ እዩ ሓደ መዓልቲ እግዚኣብሔር። እምበኣር ሃዋርያ ጳውሎስ ኣብ ምዕራፍ 20 ኣገልግሎቱ እዚ በዚ ተሰነየ ነይሩ። ምዕራፍ 20 ካብ ቁጽሪ 20፣ 21 ንኣይሁድን ንጽርኣውያንን ብንስሓ ናብ ኣምላኽ ክምለሱ ብጎይታና የሱስ ክርስቶስ ከኣ ክኣምኑ እናመስከርኩ፣ ዝጠቅም ዘበለ እናሰበኽኩልኩም፣ ኣብ ዋዕላ ኾነ ኣብ ቤት ኮነ ምምሃርኩም ከቶ ኣየብኮርኩን ኢሉ። ንስሓ። እግዚኣብሔር ይመስገን። እምበኣር ኣብ ኢሳያስ 55 ቁጽሪ 6ን 7ን ተመለሱ፣ ተነስሑ ኢልዎም። እንታይ ግበሩ ኢልዎም ሽዑ? ኢሳያስ 55 ድሕሪ ርኢናሲ፣ እዚ ቃል እዚ ኣብኡ ተጻሒፉ ኣሎ። 55 ፍቕዲ 6ን 7ን፣ እግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መንገዱ ዓመፀኛ ኸ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ፣ ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ ይብለና። እምበኣር እቲ ዝናዘዘሉ እሞ ዝሓድጎ እዩ ምሕረት ዝረክብ እምበር፣ 10 ግዜ ተተናዚዝካ ናብኡ ትምለስ ተደኣ ኮይንካ ንስሓኻ ምሉእ ኣይኮነን። ፍጹም ንስሓ ማለት ፍጹም ንዓለም ገዲፍካ፣ ፍጹም ነቲ ትኸዶ ዝነበርካ ኣካይዳ ደርቢኻ ናብ ኣምላኽ ክትምለስ ከለኻ እዩ። እምበኣር ናይቲ ኣዝዩ ምድሓኑ ዘረጋግጽ ሰብ ምልክት ሓደ ፍረ ንስሓ ምህላው እዩ። ኣብ ማቴዎስ ምዕራፍ 3 ብዘይ ንስሓ ክጥመቑ ናብ ዝመጹ ከምዚ ኢልዎም ዮሃንስ፣ ስምዑ፣ ብጥምቀት ትልወጡ ከይመስለኩም። ፍጹም ንስሓ ዘይብልኩምሲ ተጠሚቕና ክንልወጥ ኢና፣ ንሰብ ከነደናግር ኢና ትብሉ ተኾይንኩምሲ፣ ወይ ንርእስኹም ንንስሓ ዝበቅዕ ፍረ ግበሩ። ለውጢ ተዘይብልኩም ከ፣ ማሕፀ ኣብቲ ጉንዲ ተነቢሩ ኣሎ፣ ፍረ ዘይፈሪ ዘበለ ኩሉ ኸዓ ክቑረጽ ኢልዎ። እምበኣር ብምሉእ ንስሓ ዶ ተመሊስካ? ተመሊስኪ? ከምኡ ድየ ኣነ? ከምኡ ዲኻ ንስኻ? ከምኡ ዲኺ? ካልኣይ፣ ምስ ድሕሪ ንስሓ ካብዛ ሕጂ ዘላ እክይቲ ዓለም ኣብ ዙርያና ዘላ ብሓጢኣት ብሰይጣን እትግዛእ ንሓጢኣት እትነብር ማለት ሕብረተሰብ ብምሉኡ ቄናን እዩ፣ ጠዋይ እዩ፣ ዘማዊ እዩ። ስለዚ ካብዚ ቄናን ጠዋይ ዘማዊ ወለዶ ነፍሱ ምእንቲ ኸድሕን ብጥምቀት ምስ ሞት ክርስቶስ ይሓብር። ክርስቶስ በይኑ ይኮነን ሞይቱ፣ ንሕና እውን ምስኡ ሞይትና ኢና እሞ፣ እቲ ኣረጊት ሰብና ምስኡ ከም ተሰቕለ እንተ ደኣ ብጽሑፍ ካብ ሮሜ ምዕራፍ 6 ተረዲኡና፣ ሓደ ክመውት ከሎ ኩላቶም ምስኡ ሞይቶም ዝብል ድማ ኣብ ካልኣይ ቆሮንጦስ ምዕራፍ 5 ተጻሒፉ ዘሎ እንተ ደኣ በሪሁልና፣ ክርስቶስ ክመውት ከሎ በይኑ ይሞትን። እቲ ምማቱ ንዓይ እውን ነይሩ እዩ እሞ፣ ኣነ ምስኡ ንዓለም እመውት ኣለኹ፣ ንሓጢኣት እመውት ኣለኹ፣ ንሰይጣን ዝግዝኦ ዝነበርኩ ድማ ይመውት ኣለኹ ኢሉ ብጥምቀት ምስ ክርስቶስ ዝሓብር እዩ። ኣብ ዙርያና ዘሎ ዓለም ቄናን እዩ፣ ጠዋይ እዩ። ካብዛ ሕጂ ዘላ እኪት ዓለም ምእንቲ ኸድሕነና ኢሉ ክርስቶስ ርእሱ በጃ ሃበ ይብል። እቲ ዓለም ኢልዎ ዘሎ ኣብ ዙርያና ዘሎ ጠዋይን ብመንገዲ ርእሱ ዝኸይድን ሰብ እዩ። እምበኣር ካብኡ ብምንታይ ንመሎ? ብጥምቀት፣ ብሞት ክርስቶስ ሕብረት ብምግባር። እምበኣር ንፍትወት ስጋ፣ ንፍትወት ዓለም፣ ንሓሳብ ሰይጣን ሞይትና ምስቲ ብሓቂ፣ ብቕንዕና፣ ብጽድቂ፣ ብገርህነት ክመላለስ ዝወሰነ ህዝቢ ኣምላኽ ክንሓብር ንኹሉ ጉርሕን ግብዝናን ኩሉ ክፍኣትን ሕሜትን ንኹሉ ቅንእን ባእስን ከነርሕቕ ብጸጋ ብእምነት ንጋደል ዲና? ናይ ዝደሓነ ሰብ ምልክት እዚ እዩ። ኣብ ግብሪ ሃዋርያት ምዕራፍ 2 ሃዋርያ ጳውሎስ፣ ሃዋርያ ጴጥሮስ ይቕሬታ፣ ነቶም ኣብ በዓል 50 ዝመፁ ሰባት ወንጌል ምስ ነገሮም ልቦም ተረቲዖም ብዙሕ ቃል ከዓ ምስኡ ወሲኹ ምስ ሰበኸሎም እቶም ነቲ ቃል ኣሚኖም በቲ ክርስቶስ በጃ ዝሓለፎ ብሕድገት ሓጢኣት ብደሙ ምፅራይ ዝሃቦ ኣሚኖም ኣስታት 3,000 ነፍሳት ናብታ ማሕበር ተፀንቢሮም። ካበይ እንታይ ምስ በሎም? ኣብ ካልኣይ ምዕራፍ ግብሪ ሃዋርያት ቁፅሪ 40 ካብዚ ቄናንን ጠዋይን ወለዶ ድሓኑ ኣብ ዙርያኦም ዘሎ ሰብ እናበለ ከዓ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረብኡ ባሂልዎም እትቐበሉ ተጠምቁ። በታ መዓልቲ እቲኣ ኣስታት 3,000 ነፍሳት ናብታ ማሕበር ተፀንበሩ። እዛ ማሕበር ክርስቶስ ከመይ ኢላ ትመላለስ? ብትምህርቲ ሃዋርያት፣ ብሕብረት፣ ብምቑራስ እንጌራ፣ ብጸሎት ጸኒዓ ትነብር እያ። ካልእ ከ ኣብ ቁፅሪ 46 ኣብ ጸጽባሕ ብሕብረት ኣብ ቤተ መቕደስ ከየቋረፁ ጸኒዖም ይእከቡ ነበሩ። ኣብ ኣባይትና እንጌራ እናቆረሱ ብሓጎስ ብግሩህ ልቢ ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ ይብለና። ግሩህ እቲ ጉርሒ ኣብ ዓለም ዝነበረ ናብ ገርህታት ብኣምላኽ ክኣምኑ ቁኑዓት ክኾኑ ዝመረፁ እግዚኣብሔር ቁኑዕ እሞ ቁኑዓት ናብኦም ኢኻ ትፅምበር። ጠዋይነት ሒዝካ ናብቶም ብኣምላኽ ዝቐንዑ ክትመጽእ ኣይትኽእልን ኢኻ። ሎሚ ግን ኣብ ቤተ ክርስቲያን ሕውስዋስ ኣሎ። እቲ ምድሓን ለውጢ ዘይብሉ ክሳዕ ዝመስል ተሓዋዊሱ ጉርሕን ግብዝናን ናብ ቤት ኣምላኽ ኣትዩ፣ ቀንእን ባእስን ኣብ ቤት ኣምላኽ ኣሎ። ስለዚ እዚ ናይ ኣምላኽ ኣይኮነን፣ ናይ ዓለም እዩ። እምበኣር እቲ ካልኣይ ምልክት ካብዚ ቀናንን ጠዋይን ዘማውን ወለዶ ናብቲ ብእግዚኣብሔር ዝኣምን ህዝቢ ምምላስ እዩ። ምስኡ ምሕባር እዩ። ለውጢ ዘይብሉ ጥምቀት ኣብ ግብሪ ሃዋርያት ምዕራፍ 8 ስምዖን ጠንቋሊ ኩሉ ሰብ ተጠሚቑ ልቡ ከይተለወጠ ናብታ ማሕበር ብጥምቀት ሓቢሩ። ጴጥሮስ ግና ኣታ ተንኮል ዝመልኣካ ልብኻ ዘይቀንዐ ምድሓንካ ጥዑይ ኣይኮነን ክብሎ ከሎ ንርኢ። ሳልሳይ ካብ ከም ድላይካ ትመላለሰሉ ብመንገዲ ርእስኻ ትመላለሰሉ ዝነበርካ ካብ ትሕቲ ስልጣን ጸልማት ወፂእካ ብመንገዲ ሓቅን ጽድቅን ክትመላለስ ክርስቶስ ጓሳ ነፍስኻ ነቲ ጓሳ ነፍስኻ ዝኾነ ኣብ ቤት ኣምላኽ ዘሎ መምህርካ ድማ ርእስኻ ብምሃብ ብርሃን ፍልጠት እናወሰኽካ ክትከይድ ከምቲ ሕጂ እተወልደ ህፃን ነቲ ሕዋስ ዘይብሉ ቃል ኣምላኽ መንፈሳዊ ጸባ ሃረምረም ክትብል ከለኻ እዩ። ብገርህነት ክትቅበሎ ከለኻ እዩ። ንኽትሰምዕ ከተዋህልል እምበር ክትዛረብ ክትቅልጥፍ እንተ ደኣ ትጅምር ኮንካ ርእይቶታት ተብዝሕ እንተኾይንካ ኣይደሓንካ። ምኽንያቱ ካብ ዓለም ኢኻ መጺኻ እሞ ሕጂ እግዚኣብሔር እንታይ ይደሊ? ከመይ ክትከውን ይጽበየካ ይጽበየኪ? ከም ተምሃራይ ክትሰምዕ ምቕልጣፍ እዩ። እምበኣር ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ትኸውን። ተደኣ ገኒሕኒ መምህረይ፣ ጓሳ ነፍሰይ ገኒሕኒ ቀጺዑኒ ኢልካ ኮሪኻ ብኡ ቢልካ ትኸይድ ተኾንካ ናይ ምድሓንካ ምልክት የለን። ዝደሓነ ሰብ ቃል ኣምላኽ ሃረምረም ኢሉ ኣብ ትሕቲ መምህሩ ርእሱ ዘግዝእ እሞ ዘይኩሪ እንተተገንሐ ከዓ መግናሕቲ ንጽድቂ ንለውጢ ዝኾነኒ እሞ እናበለ ዝቕበል ክኸውን። እዚ ምልክት ናይ ምድሓን እዩ። እግዚኣብሔር ተመስገን ይኹን። መበል ራብዓይ ኣብ ምምልላስ ህይወትካ ንኣምላኽ ብምፍራህ ምስቶም ኣብ ቤት ኣምላኽ ዘለዉ ብጾትካ ድማ ብጽድቂ፣ ብሓቂ፣ ብቕንዕና፣ ብትሕትና ሓደ ነቲ ሓደ ካብ ርእሱ ኣብሊጹ ይረኣዮ ስለ ተባህለ ከተገልግል እምበር ክትግልገል ዘይኮነ ትሓስብ እንተ ደኣ ኮይንካ ንደቂ ኣምላኽ ነቶም ንኣምላኽ ዝፈርሁ ድማ ተኽብሮም እንተ ኮይንካ እዚ ናይ ዝደሓነ ሰብ ምልክት እዩ። ኣብ መዝሙር ዳዊት 15፣ መዝሙር ዳዊት 16፣ መዝሙር ዳዊት 106 እዚ ቃል እዚ ተነቢሩ ኣሎ። መዝሙር ዳዊት 15 እንታይ ይብል? መዝሙር ዳዊት 15 እዚ ቃል እዚ ተጻሒፉ ኣሎ። እቲ ብቕንዕና ዝመላለስ ጽድቂ ዝገብር፣ ብልቡ ሓቂ ዝዛረብ፣ ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ፣ እቲ ጽዩፍ ሓጢኣት ዝገብር ሰብ ንዑቕ ኮይኑ ዝረኣዮ፣ ንፈራህቲ እግዚኣብሔር ግና ዘኽብሮም። ስለዚ ምስቶም ምስ ኣምላኽ ዝመላለሱ ብኣኽብሮት ብትሕትና ትመላለስ ትደኣ ኮይንካ። እንደገና ኣብ 16 ቁጽሪ 3፣ ኣብ ምድሪ ዝነብሩ ቅዱሳን ንሳቶም ክቡራት እዮም፣ ባህገይ ኩሉ ኣባታቶም እዩ ዘሎ በልኩ። ደቂ ኣምላኽ ዘፍቅር፣ ንደቂ ኣምላኽ ብኣኽብሮት ዝርኢ፣ ንደቂ ኣምላኽ ብትሕትና ዘገልግል፣ እዚ ምልክት ናይ ዝደሓነ ሰብ። መዝሙር ዳዊት 106 እውን እንታይ ኢሉ ኣሎ? መዝሙር ዳዊት 106 እዚ ቃል እዚ ተጻሒፉ ኣሎ። እግዚኣብሔር ይመስገን። ኣብ መዝሙር ዳዊት 106 ካብ 1 ስጋዕ 5 ዘሎ ኣንብብዎ። ኣነ ግን ትሕት ክብል እየ። ኣቱም፣ ይቕሬታ፣ 4ን 5ን፣ ጎይታየ፣ በቲ ንህዝብኻ ዝበጻሕካዮ ጸጋ ዘክረኒ፣ ጣዕሚ ሕሩያትካ ክርኢ፣ ጽቡቕ ናይ ኣሕዋቱ ዝደሊ፣ ብሓጎስ ህዝብኻ ክሕጎስ፣ ምስ ርስትኻ እውን ምእንቲ ክኸብርሲ ብምድሓን ብጽሓኒ ኢሉ። ምስ ርስትኻ፣ ርስትኻ ህዝቢ ኣምላኽ እሞ ምስኦም ነቶም ደቂ ኣምላኽ ብምክብባር እናተቐዳደምኩም እዩ። ሮሜ ምዕራፍ 12። መበል ሓምሻይ፣ ነቲ ኣምላኽ ዝጸልኦ ክትጸልእ ከለኻ እዩ። ኣምላኽ ንዝጸልኦ ጽላእ፣ ኣምላኽ ንዘፍቅሮ ኸዓ ኣፍቅር። ኣምላኽ ሓጢኣት ይጸልእ። ስለዚ ምልክት ናይ ምድሓን ሓጢኣት ምጽላእ እዩ። ብደሙ ጸዲቕና ንብል ተደኣ ኮይንና፣ ጽድቂ ብጻዕዳ ክዳን እዩ ተመሲሉ ዘሎ። ኣብ ራእይ ዮሃንስ ምዕራፍ 6፣ ኣብ ራእይ ዮሃንስ ምዕራፍ 7፣ ኣብ ራእይ ዮሃንስ ምዕራፍ 22 ንጽድቂ ብጻዕዳ ክዳን እዩ መሲልዎ ዘሎ። ራእይ ዮሃንስ ከዓ 19፣ ጻዕዳ ክዳን ረስሓት ከይነጥቦ ከም ትጥንቀቐሉ፣ ብክርስቶስ ጸዲቐ ድሒነ ዝብል ሰብ ድማ ሓጢኣት ይጸልእ፣ ሓጢኣት ይፈቱ። ከም ገለ ረስሓት ተተንከፎ የስካሕክሕ። ኣብ ኣምላኽ ብጓሂ ይመጽእ። ብደሙ ሕጸበኒ ይብል። ብደሙ ክዳውንቶም ዝሓጸቡ እዮም ይብል። እዚኣቶም እንታዎት እዮም? በቲ ደም ገንሸል ናይ ክርስቶስ ክዳውንቶም ዝሓጸቡ፣ ጻዕዳ ክዳኖም። እግዚኣብሔር ተመስገን ይኹን። እምበኣር ብደሙ ጸዲቕና ካብ በለና፣ ጽድቂ ኣብ ኢሳያስ ምዕራፍ 61 መርገፍ ጽድቂ ጻዕዳ። ስለዚ ጻዕዳ ረስሓት ይፍንፍን። ንስኻኸ ሓጢኣት ዶ ትፍንፍን ኢኻ? ሓጢኣት ዶ ትፍንፍን ኢኺ? መበል ሻድሻይ፣ ብምኽሪ ርእሲኣን ዘይመላለስ እዩ። ኣብ መንበር መላገጽቲ ዘይቅመጥ እዩ። ዕርክነቱ ምሕዝነቱ ምስ ረሲኣን ዘይገብር እዩ። ምስቶም ንኣምላኽ ዝፈርሁ ግን ምሕዝነት ገይሩ፣ ምኽሪ ካብ እግዚኣብሔር፣ ምኽሪ ካብ ቃሉ፣ ምኽሪ ካብ ቅዱሳን ዝቕበል እዩ። ዝወደሓንኩም ናይ ዝደሓነ ሰብ ምልክት እዚ እዩ። ኣሜን።